ሎማዓንቲ ቃል ኣምላኽ ሓቢርና ክንካፈል ከለና፣ ብርግጽ ዓንተወይ ሓፍተይ ኣንቢባቶ፣ ዘመርቲ ዘሚሮሞ፣ መንፈስ ቅዱስ ዝተተሓሓዘ ቃል እዩ ሂቡና። እግዚኣብሔር ኣምላኽ ይባረኽ። ኩላትና ካብ መዝሙር ዳዊት ምዕራፍ 46 ዘሎ ቃል ከንብብ እየ። ከምዚ ይብል፣ ኩላትኩም ዓንተወይ እውን ሰሚዕና ኢና፣ ሓፍትና ተንብበልና ነይራ። ኣነ እውን ደጊመ ከንብበልኩም እየ። ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተ ተናወጹ፣ ማያት እንተ ሃመመን እንተ ዓፈረን፣ ኣኽራን ብነድሮም እንተ ኣንቀጥቀጡ፣ ንሕናስ ኣይክንፈርህን ኢና። ዋሓይዝ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ሩባ ኣሎ። ኣምላኽ ኣብ ማእከላ ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ። ድምጺ ኣስምዐ፣ ምድሪ መኸኸት። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ንዑ ንግብረታት እግዚኣብሔር፣ ነቲ ኣብ ምድሪ ዝገበሮ ጥፍኣት ጠምቱ። ውግእ ክሳዕ ወሰን ምድሪ መወዳእታ ይገብረሉ። ቀስቲ ይሰብሮ፣ ንኹናት ይቐራስሞ፣ ንሰረገላታት ብሓዊ የንድዶ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። እግዚኣብሔር ኣምላኽ ይባረኽ። ኣሕዋተይ፣ እዚ ዘመን እዚ ክንሪኦ ከለና ኣዝዩ ብዙሕ ነውጺ ዘለዎ ዘመን። ሎሚ መንግስታት ይናወጹ ኣለዉ፣ ዓለም ትናወጽ ኣላ። ሰባት ብዝተፈላለየ መገዲ ገንዘቦም መዕቆቢ ክኾኖም ኣይከኣለን፣ ሃብቶም መዕቆቢ ክኾኖም ኣይከኣለን፣ ጥዑም ናብርኦም መዕቆቢ ክገብሮም ኣይከኣለን። ስለዚ ሰባት ኣብ ዝተፈላለየ ጸበባን ኣብ ዝተፈላለየ ሽግርን እዮም ዘለዉ። ንምንታይ እንድሕር ኢልና፣ ከምቲ ብሓድሽ ዓመት ዝተምሃርናዮ፣ ናብ መወዳእታ ዘመን ገጽና እንዳተቓረብና ክንከይድ ከለና፣ ካብ 2005 እንዳቐጸልና ክንቀጽል ከለና፣ ዘመን እንዳኸፍአ፣ ነገራት እንዳተባላሸወ እዩ ዝኸይድ። እዚ ኸኣ ዝብለና፣ ከምቲ ቃል ኣምላኽ፣ እዚ ህያው ቃል ኣምላኽ እዩ ዝነግረና። ቃል ኣምላኽ ሓቀኛ እዩ። ቃል ኣምላኽ ካብ ዝኾነ ይኹን ትንቢታዊ ቃል፣ ጽኑዕ ቃል ትንቢት ኣለና። እሱ ኸኣ ቃል ኣምላኽ። ቃል ኣምላኽ እንታይ ይብለና? ከምቲ ኣብ ቀዳማይ መልእኽቲ ጢሞቴዎስ ምዕራፍ 3 እንታይ ይብል? ኣብቲ መወዳእታ ዘመን ዘጨንቕ ዘመን ከም ዝመጽእ እዚ ፍለጥ ይብል። ናብ መወዳእታ ገጽካ እንዳጸጋዕካ ምስ ከድካቲ ዘመናት ኩሉ፣ ኩነታት ኩሉ እንታይ እንዳኾነ እዩ ዝመጽእ? ዘጨንቕ ዘመን ከም ዝመጽእ እዚ ፍለጥ። ሰባት ፈተውቲ ርእሶም ክኾኑ እዮም። ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ንወለዶም ዘይእዘዙ፣ ዘየመስግኑ እንዳበለ ብብዙሕ ነገራት እቲ ክፉእ ዘመን ይዝርዝሮ። እዚ ዘመን እዚ ናብ መወዳእታ ዘመን እንዳተጸጋዕና ክንመጽእ ከለና ኩነታት እንዳጸበቐ ኣይኮነን ዝኸይድ። ሰባት ኣብ ዘመናት ኩሉ ጽቡቕ ነገር እዮም ዝደልዩ። መዕቆቢ ይደልዩ፣ ሰላም ይደልዩ፣ ሓጎስ ይደልዩ። ሰባት እዚኦም ዝደልዩ። ስለዚ ነገር ግን እንታይ ይብል? እግዚኣብሔር መዕቆቢ ዝገበረ ሰብ ጥራሕ እዩ እቲ ትኽክለኛ መገዲ። ስለዚ ዳዊት እንታይ ኢሉና? ኣምላኽ ንዓና መዕቆብን ሓይልን ብጸበባ ድማ ፍጡን ረድኤትን እዩ። እግዚኣብሔር ኣምላኽ ይባረኽ። ኣምላኽ ንዓና መዕቆብን ሓይልን፣ መዕቆቢና እዩ። ኣምላኸይ ኣብ ጸበባ ፍጡን ረድኤተይ እዩ። ኣብ ዝኾነ ይኹን ኣጸጋሚ ኩነታት ክመጽእ ከሎ፣ ዘሸግር ነገር ክመጽእ ከሎ፣ ዝርብሽ ነገር ክመጽእ ከሎ፣ ዘናውጽ ነገር ክመጽእ ከሎ፣ መዕቆብየይ ንስኻ ኢኻ ክንብሎ ከለና፣ እዚ እዩ ኣብ መጽሓፍ ቅዱስና እንሪኦ። ኣብ መዝሙር 91 እውን ከምኡ እዩ ዝብለና። ስለዚ እንታይ ኢና ንርኢ? ካብኡ እንታይ እዩ? ስለዚ ምድሪ እንተተገልበጠት፣ ኣኽራን እንተ ኣብ መዓሙቕ ባሕሪ እንተ ተናወጹ፣ ማያት እንተ ሃመመ፣ እንተ ዓፈረን፣ ኣኽራን ብነድሮም እንተ ኣንቀጥቀጡ፣ ንሕናስ ኣይክንፈርህን ኢና። ንሕናስ እንታይ ንኸውን ኢና? ኣይክንፈርህን ኢና። ፍርሂ ካብ ምንታይ እዩ ዝመጽእ? ሰብ እንድሕር ኣብ እምነት ሓደ ነገር እንድሕር ደኣ ዘይኣሚንዎ የፍርሆ እዩ። ፍርሂ ኣንጻር እምነት እዩ። ስለዚ ኩላትና ሕጂ ተረጋጊእና ኮፍ ኢልና ስለ ዘለና፣ እዚ ኮፍ ኢለሉ ዘለኹ ሰድያሲ ኣየውድቐንን ኢልኩም ስለ ዝኣመንኩሞ እዩ። ኣብቲ ኮፍ ኢልኩሞ ዘለኹም ሰድያሲ፣ እዚ ሰድያ እዚ ዝተሰብረ ኣይኮነን፣ እንተ ተደገፍክዎ ኸዓ እንታይ ገይሩ ክሕዘኒ ይኽእል እዩ? ተደጊፈ ክሕዘኒ ይኽእል እዩ። የውድቕ እዩ እንተ ኢልኩም እንተ ትፈርህዎ ገ፣ እንተ ትጥርጥርዎ ኸ፣ ስጋዕ ሕጂ ኮፍ ክትብልዎ ከለኹም ተኣማሚንኩም ኮፍ ክትብሉ ኣይትኽእሉን እዩ። ስለዚ ፍጹም ፍቕሪ ንፍርሃት ኣውፂኣ እያ ትድርብያ። ፍቕሪ እንድሕር ደኣ ምስ ኣምላኽ ዘለና እምነት፣ ምስ ኣምላኽ ዘለና ምትእምማን እዩ ንፍርሂ ዘውፅኦ። ሎሚ ኣብ ዓለም ሰባት ኣዝዮም እዮም እንዳተጨነቑ ዝኸዱ ዘለዉ። ምኽንያቱም፣ ከምዚ ኣብ ቀረባ እዋን ኣብዚ መዓልትታት ዝረኣኩሞ ሰባት ከይሓሰብዎ ኣብ መገዲ እንዳኸዱ ወይ ኣብ ስርሖም እንዳኸዱ ሞት ይመጾም። ቡምባ ይፍንጀር፣ ሰባት ብጥይት ይሞቱ። ውግእ ዘይብሉ ሰላም ሃገር እዩ ዝተባህለ ቦታ ብፅብፅን ሽግርን መፂኡ ኣሎ። ንሕና ግን ሓወይ ድላዩ መዕቆቢ ግበር፣ ኣብ ድላይካ ፓላሶን ገዛን ተቐመጥ፣ ዝድላይካ ባንክ ኣብ ገንዘብ ኣብ ባንክ ይሃሉኻ። ነገር ግን ኩሉ መዕቆቢ ክኸውን ኣይክእልን። መዕቆቢ ክኸውን ዝኽእል እግዚኣብሔር ኣምላኽ እዩ። ስለዚ ዳዊት እንታይ ኢሉ? ንሕናስ ኣይክንፈርህን ኢና። ንምንታይ ኢና ዘይንፈርህ እንድሕር ኢልኩምና? ንኣምላኽና ንእግዚኣብሔር ስለ ንኣምን። ንምንታይ ኢና ዘይንፈርህ እንድሕር ኢልኩም? ኣምላኽና እግዚኣብሔር መዕቆቢና ስለ ዝኾነ እዩ። ስለምንታይ ኢና ዘይንፈርህ ኣብ ኩነታት እንድሕር ኢልና? እግዚኣብሔር ንሱ ጸግዕና ዕርድና ስለ ዝኾነ እዩ። ስለዚ ዳዊት ክምክሓሉ ከሎ እንታይ ኢሉ? ኣምላኸይ ብጸበባ ፍጡን ረድኤተይ፣ ኣምላኽ ንዓና መዕቆብን ሓይልን ብጸበባ ድማ ፍጡን ረድኤትን እዩ። ስለዚ ነገራት እንተተገላበጠ ንሕና እንታይ ክንከውንን ኢና? ኣይክንናወፅን ኢና። ስለዚ ኣብ መዝሙር 61 ምዕራፍ 61 ቁፅሪ 4ን 5ን እውን እንታይ ይብል? "ወ ኣምላኽ ንስኻ፣ መብፅዓይ ሰሚዕካ ስምካ ንዝፈርሁ ርስቲ ትህቦም ኣለኻ እሞ ኣብ ድንኳንካ ንሓዋሩ ክነብር እየ፣ ኣብ ጽላል ኣኽናፍካ ከዓ እዕቆብ ኣለኹ።" ኣብ ምንታይ? ኣብ ጽላል ኣኽናፍካ ከዓ እንታይ ይገብር ኣለኹ? እዕቆብ ኣለኹ። እግዚኣብሔር ኣምላኽ ይባረኽ። ስለዚ እግዚኣብሔር መዕቆቢ እዩ። እንታይ ኢሉ ከዓ? ኣብኡ እውን ኣብ መዝሙር ዳዊት 59:16 እንታይ ኢሉ? "ኣነ ግና ንሓይልኻ እዝምር፣ ንስኻ እምባ ብመዓልቲ ጸበባ እውን መዕቆቢ ኮንካ ኢኻ እሞ ንሳህልኻ ኣንጊሄ ዕልል እብል ኣለኹ።" እግዚኣብሔር ኣምላኽ ይባረኽ። ንሕና ንኣምላኽና ክነመስግኖ ከለና፣ ንሕና ንኣምላኽና ክንውድሶ ከለና ሲ እንታይ ኢሉ? "ንስኻ ግና፣ ኣነ ግና ንሓይልኻ እዝምር፣ ንስኻ እምባ ብመዓልቲ ጸበባ እውን መዕቆቢ ኮንካ ኢኻ እሞ ንሳህልኻ ኣንጊሄ እልል እብል ኣለኹ።" እግዚኣብሔር ኣምላኽ ይባረኽ። ነቲ ሳህሊ እግዚኣብሔር፣ ብምሕረት እግዚኣብሔር ትኣቱ፣ ብምሕረት እግዚኣብሔር ትወፅእ፣ ሳላ ምሕረት እግዚኣብሔር ትነብር። ስለዚ እዚ እዩ ኢሉና ኣብ መጽሓፍ ቅዱስና። እንታይ እዩ ዝብል ዘሎ? ፍርሂ ኣየፍርሃናን እዩ። እንታይ እንድሕር ኢልኩምኒ ኣብ መዝሙር 23 ቁፅሪ 4 ኩላትኩም እትፈልጥዎ ቃል ኣሎ። "ብሩባ ሩባ ድነ ሞት እኳ እንተኸድኩ ንስኻ ምሳይ ኢኻ እሞ እንታይ ይፈርህኒ? ክፉእ ኣይፈርህን።" እግዚኣብሔር ኣምላኽ ይባረክ። "ብሩባ ሩባ ድነ ሞት እኳ እንተኸድኩ፣ ኣብ ዘፍርህ ቦታ እኳ እንተኾንኩ፣ ግን ሓደ ነገር ይፈልጥ፣ ኣምላኽ እግዚኣብሔር ንስኻ ምሳይ ኢኻ እሞ እንታይ ኣይገብርን እየ? ክፉእ ኣይፈርህን።" ክፉእ ዘይፈርህ ሰብ፣ ካብ ዝተፈላለየ ጸገማት ዘይፈርህ ሰብ እንድሕር ኮይኑ ሓደ መተኣማመኒ ክህልዎ ኣለዎ። ዘተኣማምኖ ነገር ከዓ ኣምላኹ እግዚኣብሔር እዩ። ስለዚ ብሰላም ትኣትዉ፣ ብሰላም ትወፁ። እግዚኣብሔር ኣምላኽ ይባረክ። እግዚኣብሔር መዕቆቢኻ ኸውን፣ እግዚኣብሔር ጽላልካ ኸውን፣ እግዚኣብሔር ሓይልኻ ኸውን፣ እግዚኣብሔር ሞገስካ ይኸውን። ካብ እግዚኣብሔር ንላዕሊ ሞገስ እንታይ ኣሎ? ከመይ ከ ዘሐጉስ ነገር ኣሎ? ስለዚ እግዚኣብሔር እዚ እዩ። ነዚ እዩ ከዓ ዳዊት እንታይ ኢሉና ኣብ መዝሙር 91 ኩላትኩም እትፈልጥዎ ቃል ዘሎ፣ እግዚኣብሔር፣ ኣብ ጸግዕቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ኣምላኽ ይነብር ምስ በለ ከምዚ ዝብል ቃል ተዛሪቡ ኣሎ። ኣብ መዝሙር 91 ኣብ ጸግዕቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ ብግልግሊኡ ኸገልብበካ፣ ኣብ ትሕቲ ኣኽናፉ ከዓ መጸግዒ ክትረክብ ኢኻ። ሃሌሉያ። ሓቁ ዋልታን ጸግዕን እዩ። ካብ ስምባን ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን 1000 ክወድቁ እዮም፣ ኣባኻ ግን ኣይክበጽሑን እዮም። ብዒንትኻ ጥራይ ክትጭምቶ፣ ረሲኣን ዝረኽብዎ መስጣውን ክትርኢ ኢኻ። ጎይታ እዩ ሕጂ፣ ጎይታ ንስኻ መዕቆብየይ ኢኻ ኢልካ ኢኻ እሞ ንልዑል መጸግዒ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልዉኻ ኸኣ መላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ፣ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ሃለሉያ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ድማ ከልዕሎ እየ። ክጽውዓኒ፣ ኣነ እውን ክምልሰሉ። ብጸበባ ምስኡ ክኸውን፣ ሃለሉያ፣ ከናግፎ፣ ከኽብሮ እየ። ነዊሕ ዕድመ ድማ ከጽግቦ፣ ምድሓነይ እውን ከርእዮ እየ። ሃለሉያ። እንታይ ኢሉና? ኣብ ጸግዒ እቲ ልዑል ዝሓድር፣ ኣብ ጸግዒ ልዑል ዝሓድር ኣምላኽ ኣምባይ እንድሕር ኢልኩም፣ መዕቆብየይ ኢልኩም፣ ኣብ እግዚኣብሔር ዝተዓቆበ ሰብ ከመይ ዕድለኛ እዩ። እግዚኣብሔር ኣምላኽ ይባረኽ። ሰባት ሃገራት ከዕቁቡና ከሉ፣ ናብዚ ዓዲ ክንመጽእ ከለና መብዛሕትና ዕቁባ ደሊና ኢና። እዞም ሃገር ከዕቁቡና፣ መዕቆቢ እንተሃቡና፣ ፍቓድ ክህቡና፣ ሰባት ገዛ ይሰርሑ፣ ብርቱዓት ገዛ ይሰርሑ፣ እንታይ ንክረኽቡ? መዕቆቢ ክረኽቡ። ነገር ግን ኣሕዋተይ፣ ሓደ ነገር እነግረኩም ኣለኹ። እግዚኣብሔር መዕቆቢኻ እንተጌርካ ግን፣ ኣብ ዝኾነ ይኹን እዋን፣ ኣብ ዝኾነ ይኹን ኩነታት፣ እሱ እዩ እቲ ጸግዒ፣ እሱ እዩ እቲ እምባ፣ እሱ እዩ እቲ ትኽክል። እግዚኣብሔር ኣምላኽ ይባረኽ። ሃለሉያ። መዕቆቢኻ እግዚኣብሔር እንድሕር ጌርካ፣ ገዛ እንተኾነ ይፈርስ፣ ህዝቢ፣ መንግስታት ይናወጹ። ሎሚ ኣብ ፈረንሳ ተኣኪቦም ኣለዉ ናይ ዓለም መንግስታት ኣለና ዝብሉ፣ ኣብ ዓለም ኩሉ ንሕና ንገብር፣ ነእቱ ነውጽእ ንኽእል ኢና ዝብሉ ኩሎም ተኣኪቦም ኣለዉ። ነገር ግን ኣምላኽ እግዚኣብሔር መዕቆቢኻ እንድሕር ዘይኮይኑ፣ ገንዘብ ኣይክእለካ፣ ሓይልኻ ኣይክእለካ፣ ብረትካ ኣይሕልወካ፣ ኩነታት እግዚኣብሔር ጸግዕኻ እንተጌርካ ግን፣ እግዚኣብሔር መዕቆቢኡ ዝገበረ ህዝቢ ግን ብፁዕ እዩ። እግዚኣብሔር ኣምላኽ ይባረኽ። ስለዚ ንእግዚኣብሔር መዕቆቢኡ ዝገበረ ህዝቢ ከምዚ ህዝቢ እዚ እዩ። ስለዚ እግዚኣብሔር እንታይ ኢሉና? ንሕና ሰላም ብደገ ኣይኮነትን ትመጽእ። እግዚኣብሔር ካብ ዝሃበና ዓቢ ነገር እንታይ እንድሕር ኢልኩም፣ ሰላም እዩ ሂቡና። ጎይታ የሱስ ክርስቶስ እንታይ ኢሉ? "ሰላመይ ይህበኩም፣ ሰላመይ ይሓድገልኩም፣ እታ ኣነ ዝህበኩም ሰላም ዓለም ከም ትህበኩም ኣይኮነን፣ ልብኹም ኣይፍራሕ ኣይሰንብድን" ኢሉና። ሰላም ብደገ ኣይትመጽእን እያ። ሰላም፣ ሓቀኛ ሰላም ካብ ውሽጢ እያ ትመጽእ። እታ ናይ ውሽጢ ሰላም ዘምጽኣኻ እግዚኣብሔር ጥራሕ። ብጎይታ ጥራሕ እያ ኸኣ ትርከብ። እግዚኣብሔር ኣምላኽ ይባረኽ። ሰባት ሰላም ንኽረኽቡ ክብሉ ብዙሕ ነገር ክገብሩ ይኽእሉ። ብደገ ብዙሕ ነገር ክጽዕሩ ይኽእሉ። ኣብ ባንክ ብዙሕ ገንዘብ ክህልዎም ይኽእል እዩ። ፖዚሽን ክህልዎም ይኽእል እዩ። ካብ ጽቡቕ ዓሌት ተወሊዶም ኣብ ኣሜሪካውያን ኢና፣ ንሕና ካብቲ ላዕለዎት ኢና ወይ ከምዚ ኢና ክብሉ ይኽእሉ። ነገር ግን ሰላም ዘይብሎም ብዙሓት እዮም። ድቃስ ዘይብሎም ዝሓድሩ ብዙሓት እዮም። እቲ ትኽክለኛ ሰላም ግን ካብ ጎይታ እዩ ዝርከብ። ሃሌሉያ! ስለዚ ሰላመይ ይህበኩም፣ ሰላመይ ይሓድገልኩም። እዚ ኣነ ዝህበኩም ሰላም ዓለም ከም ትህበኩም ኣይኮነን። ስለዚ እግዚኣብሔር ገንዘብ ክገዝኦ ዘይክእል፣ ኩነታት ክገዝኦ ዘይክእል ነገር እንተሎ፣ እቲ ውሽጣዊ ሰላም። ስለዚ ውሽጣዊ ሰላም ዝረክብ ሰብ እቲ ዝበርትዐ፣ እቲ ብገንዘብ ክግዛእ ዘይክእል። ሓንቲ ሰበይቲ ኢላ፣ "ኣነ 5 ቢልዮን ገንዘብ ኣለኒ" ኢላ። ኣሜሪካዊት እያ። ስለዚ ኣብ ቀረባ እዋን ሰባት ንወርሒ ክኸዱ እዮም። ምኽንያቱም ሕጂ ካብዚ ከም ቲኬት እንዳቆረጹ ከም ቱሪስት ናብ ወርሒ ዝኸድሉ እሞ ሪኦም ክመጹ ክግበር ስለ ዝኾነ፣ ንዕኦም መቐበሊ ዝኸውን፣ ብኹሉ ነገሩ ኦክሲጅንን ኩሉ ነገር ዝተማልአ ሬስቶራንት ኣብ ወርሒ ክተክል እደሊ ኣለኹ። ነገር ግን ሓደ ሽግር ኣለኒ ኢላ። ምስዚ ኩሉ ገንዘበይ፣ ምስዚ ኩሉ ኩነታተይ ግን ሰላም ዝበሃል የብለይን ኢላ። ሰላም የብለይን፣ ዕረፍቲ የብለይን ውሽጠይ። ገንዘብ እኳ እንተሃለወኒ፣ ኣብ ወርሒ እኳ ሬስቶራንት ክኸፍት ተኸኣልኩ፣ ነገር ግን ሓደ ዓቢ ጸገም ኣለኒ ኢላ። ናይ ውሽጢ ሰላም የብለይን ኢላ። ዝሓለፈ ግዜ ርኢና ኢና። ሚልዮነር ዝነበረ፣ እቲ ንዓለም ከጸልል ዝነበረ ብደርፍን ብሳዕስዒትን ማይክል ጃክሰን ዝተባህለ ደራፋይ፣ ምስዚ ኩሉ ገንዘቡ፣ ምስዚ ኩሉ ገንዘቡ ግን ሓንቲ ነገር ስኢኑ። ናይ ለይቲ ድቃስ ንምድቃስ፣ ናይ ውሽጣዊ ሰላም ስለ ዝሰኣነ፣ ብዙሕ ታብሌታት እንተወሰደ፣ እቲ ከኒና ዝወስዶ ዘደቅሶ ከኒና ካብ ዓቕሚ ንላዕሊ ስለ ዝኾነ፣ እዚ ድማ ሰኣን ድቃስን ሰኣን ዕረፍትን ሰኣን ሰላምን እንዳተማህለለ፣ እንዳደከመ፣ ህይወቱ ሓሊፉ። ገንዘብ ዘዕርፎ እንተዝኸውን ነይሩ ንሰብ ካብ ማይክል ጃክሰን ንላዕሊ ገንዘብ ዘለዎ ሰብ ኣይነበረን። ብዙሕ ሃብቲ ነይርዎ፣ ብዙሕ ጌጽ ነይርዎ፣ ብዙሕ ተፈላጥነት ነይርዎ። ነገር ግን እግዚኣብሔር ዝሃበና ዓቢ ነገር እንተሎ ውሽጣዊ ሰላም። ስለዚ እዚ ውሽጣዊ ሰላም ዓለም ክትናወጽ ከላ እዚ እዩ ዝሃበና። ሓደ ግዜ ከምዚ ኢሎም ናይ ዓለም ሰባት ንሰላም ሰኣልዎ ኢሎም። እስኪ ብስእሊ መን እዩ ሰላም ዘቕርበልና? እቲ ትኽክለኛ ዝስእላ ንሰላምሲ እስኪ ኢሎም ንሰባት ሓቲቶም። ሰባት ዝተፈላለየ ስኢሎም። ሓደ ግን ዘደንቕ ስእሊ ስኢሉ ካብቶም ሰኣልቲ ከዓ ተዓዊቱ። ዝተዓወተሉ ናይ ስእሊ ኩነታት ከመይ እዩ ነይሩ እንድሕር ኢልና፣ ዓቢ ውቅያኖስ ኣብቲ ጫፍ ዘሎ ኣእዋም፣ ኣብ ጥቓ ደንደስ ናይ ሓደ ውቅያኖስ ጫፍ ዘሎ ጨናፍርን ኣእዋምን ኣብኡ ተንጠልጢላ ሓንቲ ዑፍ ጽቡቕ ገይራ ኣጉዶኣ ሰሪሓ። እታ ኣጉዶኣ ምስ ሰርሐት ናይ ዑፍ ኣጉዶ ንፈልጦ ኢና። ስለዚ እታ ዑፍ ድማ ኣብቲ ኣጉዶ ኣትያ እንታይ ገይራ ኣላ? ክሳዳ ኣውፂኣ እንደገና ከዓ ተኣማሚና ኮፍ ኢላ ተረጋጊዓ። ኣብ ጥቓኣ ዘሎ ውቅያኖስ ግን ማዕበል እንታይ ይገብር ነይሩ? ሰማይ በፂሑ ጥዋዕ ይብል። እቲ ማዕበላት ኩሉ ከዓ ይናወፅ። ንሳ ከዓ ኣብታ ኣጉዶኣ ኮይና ሸሸው እንዳበለት ሰላም። ሰላም ማለት እንዳተናወፀ ከሎ፣ ዓለም እንዳተናወፀት ከላ ንሳ ግን ብሰላም እያ ዘላ። ኣሕዋተይ፣ ንእሽተይ ኣጉዶ እያ ዘላታ፣ ብሳዕሪ ዝተሰርሐት ኣጉዶ እያ ዘላታ። ግን ንሳ ዓሪፋ ኣላ ኣብቲ ቦታ። ኣነ ንስኻትኩምን ኣብ ዓበይቲ ገዛውቲ እንተተቐመጥና፣ ምስ ዓበይቲ መንግስታት እንተተጸጋዕና፣ ኣብ ዝተፈላለየ ቦታ ኣብዚ ከተማ እዚ ይሓይሽ እንተበልና፣ ኣብዚ ሃገር እዚ ይሓይሽ እንተበልና፣ እግዚኣብሔር ኣምላኽካ መዕቆቢኻ እንድሕር ዘይጌርካዮ ኩሉ ከንቱ እዩ ኣሕዋተይ። ስለዚ እግዚኣብሔር ኣምላኽና መዕቆቢና ንግበር። እግዚኣብሔር ሰላምና እዩ። እግዚኣብሔር እዩ ሰላምና። ስለዚ እዚ እዩ ኢሉና ኣብ ሮሜ 12:18 ከዓ እንታይ ኢሉና ብዛዕባ ሰላም ክዛረብ? ዝከኣል እንተኾይኑስ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ። ሰላም ዘለዎ ሰብ ንጎረባብቱ ሰላም፣ ኣብ ዝኣተዎ ሰላም፣ ኣብ ዝኸዶ ኩሉ እንታይ እዩ ዝኸውን? ሰላም። እግዚኣብሔር ኣምላኽ ይባረክ። ስለዚ እዚ ብዝተኻእለኩም ናይ ሰላም ሰብ እንድሕር ኮንኩም ኣብ ስራሕ ሰላማውያን ኢኹም፣ ኣብ ጎረባብቲ ሰላማውያን ኢኹም፣ ኣብ ዝኾነ ይኹን ቦታ ከድኩም ሰላማውያን ኢኹም ትኾኑ። ንምንታይ እንድሕር ኢልኩምኒ ውሽጣዊ ሰላም ካብ ጎይታ እንድሕር ደኣ ኣላትኩም። ጎይታ የሱስ ክርስቶስ ኢልዎም ንሓዋርያት እምበኣር ኪዱ ኢልዎም፣ ይልእከኩም ኣለኹ ኣነ ኣብ ትኣትውዎ ቦታ ግን ሰላም ነዚ ቤት ኢልኩም እተው ኢልዎም። ሰላም ነዚ ቤት ኢልኩም እተው እሞ ሰላምኩም እንተተቐበሉ እተው ናብቲ ቤት፣ ሰላምኩም እንተዘይተቐበሉ ግን ነታ ሰላም ሒዝኩማ እንታይ ግበሩ ኢልዎም? ወፂእኩም ነታ ሰላምሲ ወስ ሒዝኩማ ኪዱ፣ ኣብኡ ገዲፍኩማ ከይትኸዱ ንዘይተቐበለኩም ነገር እዩ። ስለዚ ሰላምሲ ካብ ኣምላኽ እትርከብ እያ፣ እትውሰድን እትቕመጥን እያ። ዝገርም እዩ። ስለዚ ሰላም ንዓኻትኩም ይኹን። ሰላም ንኹላትና ይኹን። ሰላም ንሃገርና ይኹን። ሰላም ኣብ ውሽጥና ኣብ ልብና ይኹን። ናይ እግዚኣብሔር ሰላም ብውሽጥና እንለማመዶ። ናይ እግዚኣብሔር ሰላም ኣእምሮና ኩሉ ይውረሱ። ክትድቅሱ ከለኹም ብሰላም፣ ክትስኡ ከለኹም ብሰላም፣ ክትኣትዉ ከለኹም ብሰላም፣ ክትወፁ ከለኹም ብሰላም። እዚ ሰላም እዚ ይውረሶ ኩለንተና። እግዚኣብሔር መዕቆቢና ይኹን። እግዚኣብሔር ኣምላኽ ይባረክ። እዚ እዩ እቲ ትኽክለኛ ህይወት ሰብ ካባና ካብ እግዚኣብሔር ክንቅበሎ ዝግባኣና ሰላም። እግዚኣብሔር ዝሃበና ብምንም ተኣምር ብዝኾነ ይኹን መገዲ ክግዛእ ዘይክእል ካብ እግዚኣብሔር ጥራሕ ክንረኽቦ ንኽእል። ሓደ መዓልቲ ሃዋርያት ከምዚ ኮይኖም ጎይታ የሱስ ክርስቶስ ኣብዛ ምድሪ እያ ክነግስ ኢሎም ይጽበይዎ ነይሮም። ኩሎም እውን ነናቶም ፕሮግራምን ሓሳብን ነይርዎም። ግን ጎይታ የሱስ ክርስቶስ ምእንቲ ሓጢኣትና ኣብ መስቀል ክመውትን ክስቀልን ኣብ ሳልሳይ መዓልቲ ድማ ክትንስእን ከም ዝግብኦ ኣቐዲሙ ብነቢያት ተጻሒፉሉ ስለ ዝነበረ ከምቲ እግዚኣብሔር ዝበሎ ከምቲ ትንቢትን ጽሑፋትን ዝብልዎ ከዓ ትኺሉ ናበይ ከይዱ? ናብ መስቀል ከይዱ። መስቀል ምስ መተስ ንሕናሲ ኣብዛ ምድሪ እዚኣሲ ተስፋ ጌርናዮ ኔርና ኢሎም ኣይኮነን? ሰብ ኤማሆስ እንታይ እዮም ኢሎም? ንሕና እኮ ኣብዚ ምድሪ እዚ እንታይ ክኸውን ኢልና ኔርና? በቃ ተስፋ ዝገበርናዮ ኔርና። ንሱ ግን ኣብ መስቀል እንታይ ኮይኑ? መይቱ። ኣብ መስቀል መይቱ ኢሎም ኣብ ዝደምደምዎ፣ የሱስ ካብ ሞተ ሎሚ እቲ ዋና ናትና ሰብ ካብ ተሰቕለን ካብ ተታሕዘን ጽባሕ ከዓ መን ክተሓዝ እዩ ማለት እዩ? ንሕና ኢና ክንተሓዝ። ስለዚ ንህደም እሞ ኣብ ገለ ንተሓባእ፣ ኢሎም ሃዋርያት ተኣኪቦም፣ ገዝኦም ዓጽዮም፣ ማዕጾኦም ዓጽዮም፣ ኩሉ ጥርቅምቅም ኣቢሎም ዓጽዮም፣ እንታይ ኮን ይሓይሽ፣ ከመይ ኮን ይሓይሽ እንዳበሉ ከለዉ ግን፣ ኣብ ዝተዓጸወ ገዛ፣ ብዝተዓጸወ መንደቕ፣ ሰላም ንዓኻትኩም ይኹን ኢሉ ኣትዩ። ሃሌሉያ! እግዚኣብሔር ኣምላኽ ይባረኽ። ኣብ ዝተዓጸወ ነገር፣ ንሶም ተዓጽይዎም ኣሎ፣ ኩነታት ጸቢብዎም ኣሎ፣ ነገራት ኩሉ ተሸጊጥዎም ኣሎ። ስለዚ ብኣኣቶም ነገር ተወዲኡ እዩ። ግን ናይ እግዚኣብሔር ሰላም ኣብ ዝተዓጸወ መንደቕ ሓሊፉ ሰላም ንዓኻትኩም ይኹን። ማዕጾ ዓጽዮሞ ኣለዉ፣ መንደቕ ተዓጽዩ ኣሎ፣ ግን ሰላም ኣምላኽ ሓሊፉ ኣትዩ ኣሎ። እግዚኣብሔር ኣምላኽ ይባረኽ። ሎሚ ዝጸበበካ ነገር እንተሎ፣ ዝተዓጸወካ ነገር እንተሎ፣ ናተይ ነገር ከመይ ትብል እንድሕር ደኣ ኾንካ፣ ኣጆኻ፣ እግዚኣብሔር ኣምላኽካ መዕቆቢኻ ግበሮ። ኣምላኽካ እግዚኣብሔር መእመኒኻ ግበሮ። ንሱ ድማ ሰላም ንዓኻ ይኹን ክብለካ እዩ። እግዚኣብሔር ኣምላኽ ይባረኽ። ኣብ ጉዳይካ ክኣቱ ይኽእል እዩ። ኣብ ኩነታትካ ክሓልፍ ይኽእል እዩ። ኣብቲ ውሽጣዊ ነገርካ ክትንክፎ ይኽእል እዩ። እግዚኣብሔር ኣምላኽ ይባረኽ። ናይ እግዚኣብሔር ነገር እዩ እቲ ዝበለጸ። ስለዚ ኣሕዋተየ፣ እታ ከተማ እቲኣ ኸኣ ከም ትሕጎስ እዩ ነጊሩና። ሰላም፣ ሓጎስ ዝበሃሉ ነገራት ሎሚ ዓለም ኣዝያ ትደልዮም ነገር እያ፣ ግን ዘይትረኽቦም፣ ብገንዘብ ክትገዝኦም ትደሊ። ሰባት ሓጎስ ክረኽቡ እንድሕር ደኣ ደልዮም፣ ወይ ክሰትዩ፣ ከምስዩ ኣለዎም ክሕጎሱ፣ ወይ ጎይላ ከይዶም ክጻወቱ፣ ወይ ዝተፈላለየ ነገር ወልፍታት ይለማመዱ። እዚኦም ኩሎም ካብ ደገ ዝርከቡ ሓጎስ ከእትዉ ስለ ዝደልዩ እዮም። ስለዚ እዞም ኩሎም ሓጎስ እዚኦም ግን ኣርቲፊሻል እዮም። ሓቀኛ ሓጎስ ኣይኮኑን። ሓቀኛ ሓጎስ ግን ካብ ኣምላኽ እያ ትርከብ። ስለዚ እግዚኣብሔር እንታይ ኢሉና? ካብ እግዚኣብሔር ትርከብ ሓጎስ ምልእቲ እያ። ምሉእ ለይቲ ኢሎምኒ ብዙሓት ሰባት እንታይ ይብሉ? ምሉእ ለይቲ ክንስዕስዕ ሓዲርናሲ፣ ውግሕ ምስ በለ ግን ክንወጽእ ከለናሲ እንዳተባሳጨና ኢና ንወጽእ። ምኽንያቱም ጸብጸብ እንዳበልና፣ ኩነታት ደስ ከይበለና። ምኽንያቱም ንምንታይ መስለኩም? ደጋዊ እምበር ውሽጣዊ ኣይኮነን። ሓቀኛ ሓጎስን ሰላምን ካብ ውሽጢ እዩ ዝመጽእ እምበር ካብ ደገ ኣይኮነን። ብደገ ክትገዝኦ ኣይትኽእልን ኢኻ፣ ብገንዘብ ክትገዝኦ ኣይትኽእልን ኢኻ። ብገንዘብ ትገዝኦ ነገር ንግዜኡ እዩ። ወልፊ እንደገና ኸዓ እንታይ ይገብረካ? ባርያ እዩ ዝገብረካ። ወልፊ ትሒዙሲ ነቲ ሓጎሰይ ዝበልካዮ ነገርሲ ገዛኣ ኸይዱስ እንታይ ይገብረካ? ባርያ ይገብረካ። ጎይታ የሱስ ክርስቶስ ግን ሓጎስ ይህበካ። እግዚኣብሔር እንታይ ኢሉ? ተሓጎሱ። ደጊመ ብላ ኣለኹ፣ ተሓጎሱ። በቃ ገርነትኩም ኩሉ ብገለ እኳ ኣይትጨነቑ። ዘለኩም ነገር ኩሉ ምስ ኣምላኽ ምስ ናይ ምስጋና ይፈለጥ እምበር ንስኻትኩም ትጭነቑሉ ነገር የብልኩምን። ግን ሓጎስ ክብለና ከሎ ካብ እግዚኣብሔር ዝኾነ ሓጎስ እዩ። ስለዚ ብእግዚኣብሔር ክንሕጎስ እዚ ናይ እግዚኣብሔር ፈቓድ እዩ። ኣሕዋተየ፣ ደሓር እንታይ ኢሉና ኣብ መዝሙር 46 ከምቲ ዓንተወይ ዘንበብኩልኩም፣ እንታይ ኢሉ? እዚ ዝረክብ ሰብ መን እዩ እንድሕር ኢልና እንታይ እዩ ዝብለና ዘሎ? ኣምላኽ ኣብ ማእከላ ኣሎ ኢሉ ቁጽሪ 5፣ ኣይክትናወጽን እያ፣ ክወግሕ ከሎ ኸኣ ኣምላኽ ክረድኣ እዩ። ኣህዛብ ጫውጫው በሉ፣ መንግስታት ተናወጹ፣ ድምጺ ሰምዐ፣ ምድሪ ድማ፣ ድምጹ ስምዐ፣ ምድሪ ድማ መኸኸት። እንታይ ኢና ንርኢ ዘለና? ምንዋጽ። ሰባት ኣብዚ መወዳእታ ዘመን ክትከዱ ከለኹም ሰባት እንዳተናወጹ እዮም ዝመሉ። መንግስታት ይናወጹ፣ ኩነታት ይናወጽ፣ ኢኮኖሚ ይናወጽ፣ ኩነታት ኩሉ እንዳተናወጸ። ንምንታይ እንድሕር ኢልኩምኒ፣ ቃል ኣምላኽ ትንቢት ግን እንታይ ይብለና? ኣብቲ መወዳእታ ዘመን እዚ ከም ዝኸውን ፍለጥ ኢሉና። እዚ ከም ዝኸውን ሲ ፍለጥ። እዚ ሲ ምልክት እዩ። እዚ ክኸውን ከሎ ሲ ኣይግረምካ። ምኽንያቱ ናይ መጀመርያ ውግእ ኣብ ዓለም ዝጀመረ፣ ከምቲ ኣቐዲመ ኣብ ሓድሽ ዓመት ዝተዛረብክዎ፣ ውግእ ዝጀመረ ብምንታይ እንድሕር ኢልና፣ ናይ ሃይማኖት ውግእ እዩ ተጀሚሩ። ብመስዋእቲ እዮም ተባኢሶም፣ ኣቤልን ቃኤልን። ቃኤል ንኣቤል እንታይ ገይርዎ? ቀቲልዎ። ኣቤል ንቃኤል ዝቐተሎ፣ መስዋእትኻስ ኣብ ቅድሚ እግዚኣብሔር ናትካ ቅቡል ስለ ዝኾነ ኢሉ፣ ናይ ቅንኢ መንፈስ ኣሕዲሩ፣ ኣብ ልዕሊ ኣቤል እንታይ ገይሩ? ናይ ሞት ነገር ኣምጺኡ። ጎይታ የሱስ ክርስቶስ ከኣ እንታይ ኢሉ ክዛረብ ከሎ፣ ንቀተልቲ ነፍሲ እንታይ ኢልዎም? ንስኻትኩም ካብ ኣቦኹም ካብ ዲያብሎስ ኢኹም። ንሱ ቀታሊ ነፍሲ እዩ። ንዓይ ድማ እንታይ ክትገብሩኒ ትደልዩ ኣለኹም? ክትቀትሉኒ ትደልዩ ኣለኹም። ቀታሊ መንፈስ፣ ዝኾነ ይኹን ናይ ሞት መንፈስ፣ ናይ እግዚኣብሔር መንፈስ ኣይኮነን። ካብ ፍሪኡ ኢኹም ትፈልጥዎ። እንታይ እንድሕር ኢልኩምኒ፣ ናይ እግዚኣብሔር ነገር ግን ምሕረት እዩ። ናይ እግዚኣብሔር ነገር ፍቕሪ እዩ። ናይ እግዚኣብሔር ነገር ሓንቲ ነፍሲ እኳ ክትጠፍእ ኣይደልን እዩ፣ ኣይፈቱን እዩ። እግዚኣብሔር ኩሉ ግዜ ሰባት ናብ ህይወቱ ናብኡ ንኽምለሱ ደኣ ይጽበዮም እምበር፣ ኣብ ዋላ ሓደ እኳ ሰብ ክጠፍእ ድሌቱ ኣይኮነን። ስለዚ እንታይ ኢና ንደሊ ንርኢ? ቃየልን ኣቤልን ክቃተሉ ከለዉ፣ ብመስዋእቲ ክበኣሱ ከለዉ፣ ሞት ብኡ ክጅምር ከሎ፣ ዘፍጥረት ዘርእየና ናይ መወዳእታ ዘመን እዩ። ብድሕሪኡ ንርኢ ናይ ኖህ ዘመን እዩ። ኣብ ኖህ ዘመን ከኣ ሰባት ይምርዓውን ይመርዓውን፣ ከም ዓለም ብምሉኡ ተበላሽያ ከም ዝነበረት፣ ጎይታ ከኣ፣ ኣምላኽ ከኣ ብማይ ኣይሂ ከም ዘጥፍኣ፣ ብኡ ከም ዝሰጠመት ኣብ መጽሓፍ ቅዱስ ተጻሒፉ ኣሎ። ኣብ መወዳእታ ዘመን እምበኣር ከኣ እቲ መወዳእታ ዝኸውን ናይ ሃይማኖት ውግእ ኣሎ። እንደገና ከኣ ዓለም ብማይ ኣይኮነትን ትጠፍእ፣ ብሓዊ እያ ትጠፍእ። ብሓዊ ክትጠፍእ ከላ፣ እዚ ግን ዝገርመኩም ኩሎም ይሰማምዑ። ሳይንስ ይሰማማዕ፣ ሃይማኖታት ኩሎም ይሰማምዑ። ዝኾነ ይኹን ሰብ ናይ ዓለም መወዳእታ ከም ዘሎ ኣብ ምድሪ ዘይሰማማዕ ፍልስፍና የለን። ዘይሰማማዕ የለን። ነገር ግን ሓንቲ ነገር ኣላ። እግዚኣብሔር መዕቆቢኡ ዝገበረ ህዝቢ፣ እግዚኣብሔር ወኪልካ እንድሕር ጌርካዮ፣ ኣብኡ እንድሕር ተጸጊዕካ ግን ናይ ዘለኣለም ህይወት ኣለካ። ኣሜን። ንዘለኣለም ክትነብር ኢኻ። ምኽንያቱ ምድሪ ሓላፊት እያ፣ ሰማይ ሓላፊ እዩ። እንታይ ኢሉ እግዚኣብሔር? ሰማይን ምድርን ክሓልፉ እዮም፣ ቃለይ ግን ኣይሓልፍን እዩ። ሰብ ኢሉ ንዓለም ኩሉ ረቢሑ ነፍሱ እንተጥፍአ እንታይ ክዓብሰሉ እዩ? ነፍሲ ልዕሊ ኩሉ እያ። ነፍሲ ዋጋ ኩሉ ነገር እያ። እግዚኣብሔር ንነፍስና ከድሕን እዩ ወዱ የሱስ ክርስቶስ ልኢኹልና። ኣብ መስቀል መይቱ ዘድሓነና ንነፍስና ከድሕን እዩ። ምኽንያቱ እዚ ናይ ዓለም ሲስተም እኳ እንተሓለፈ ዘይሓልፍ መንግስቲ ግን እግዚኣብሔር ኣላቶ። ስለዚ እንታይ ኢልና? ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ሃሌሉያ። ትመጽእ መንግስቲ ኣላ። እግዚኣብሔር ኣምላኽ ይባረኽ። በዚ ምድሪ እዚ ከይኮነት ናይ እግዚኣብሔር መንግስቲ፣ እታ ፍትሓዊት መንግስቲ ግን ክትመጽእ እያ። ናይ ምድሪ ነገስታት ክናወጹ እዮም፣ ክርበሹ እዮም፣ ክጭነቑ እዮም፣ ዘይክእልዎ ነገር ክኾኖም እዩ። ናይ ኣምላኽ መንግስቲ ግን ካብ ሰማይ ክትመጽእ እያ። እግዚኣብሔር መንግስቱ ምስ ኣጽንዐ ግን ተደንቕ መንግስቲ እያ። ሽዑ ይብለና፣ እንታይ ክኸውን እዩ እንድሕር ኢልና ኢልኩም፣ ሽዑ ነብሪ ምስ ዕየት ብሓንሳእ ክድቅሱ እዮም። ኣይኮነን? ተመን፣ ቆልዓ ምስ ተመን እንታይ ክኸውን እዩ? ክጻወት እዩ። ሰብ ኣብታ ምድሪ፣ ኣብታ ናተይ ምድሪ ሲ ሰባት ጥራሕ ኣይኮኑን ዝዕረቑ ኢሉ፣ ተፈጥሮ ከይተረፈ እንታይ ዝገብር ኢሉ? ክዕረቕ እዩ። ምኽንያቱም ካብ ኣዳም ዝተላዕለ ምድሪ ካባኻ ዝተላዕለት እንታይ ትኹን ኢሉ? ርግምቲ ትኹን። እዛ ናይ ዝተረግመት ምድሪ እሾኽን ተኾርባን ተብቁለልና፣ ሎሚ ስሒቕና ጽባሕ ንበኪ፣ ሎሚ ኣለና ኢልና መናእሰይ ኮይንና እንተጎይና እርጋን የርክብ፣ ሞት ይመጽእ። ኩሉ ግዜ መወዳእታ ዘይብላ እያ እዛ ዓለም እዚኣ፣ ጥዕምቲ ኣይኮነትን። እግዚኣብሔር ግን ናቱ መንግስቲ ዘለኣለማዊት መንግስቲ ከምጽእ እዩ። ሃሌሉያ። ኣብኡ ዝኣትዉ ግን፣ ኣብኣ ዝነብሩ ግን ናይ ዘለኣለም ህይወት ኣለዎም። ኣብኣ ዝነብሩ ግን ንኹሉ ግዜ ክነብሩ እዮም። ምስኡ ኸዓ ንዘለኣለም ምስ ጎይታ ብሓጎስ ክነብሩ እዮም። ኣብኡ ብኽያት የለን። ሃሌሉያ። ኣብኡ ሓዘን የለን። ሃሌሉያ። ኣብኡ ጭንቀት ዝበሃል የለን። ኣብኡ ስቓይ ዝበሃል የለን። ዝኾነ ይኹን መንግስቲ፣ እዚ ፈላጥ መንግስቲ እዩ ትብልዎ፣ እዚ ጥበብ ዘለዎ መንግስቲ እዩ ትብልዎ፣ ኣንጭዋን ድሙን ዘተዓረቐ መንግስቲ ሪኢኹም ትፈልጡ? ኣንጭዋን ድሙን ብሰላም ክንነብር ኢና ኢለን ተፈጥሮ ዘተዓረቕ ዋላ ሓደ የለን። ጎይታና የሱስ ክርስቶስ ክመጽእ ከሎ ግን ተፈጥሮ ኩሉ ክዕረቕ። ሃሌሉያ። ተፈጥሮ ኩሉ ይዕረቕ። ሰላም ይኸውን። ሰብ ነንሕድሕዱ ሰላም ይኸውን። ሽዑ ንኹናት መወዳእታ ይገብሮ፣ ይቆራስሞ። ስለዚ ኩሉ እቲ ብረታት ማሕረሻ ይኸውን። ኣይኮነን ድዩ? ነገራት ኩሉ ይልወጥ ማለት እዩ። ውግእ፣ ወረ ውግእ ኩሉ መወዳእታ ዝገብረሉ እግዚኣብሔር እዩ። ስለዚ እንታይ ኢሉና መስለኩም? ኣብቲ ጽሑፉ ኸዓ ኣብ መጨረሻ ሲ ህድእ እሞ በሉ፣ ህድእ በሉ። ኣብዚ ህዉኽ ዓለም ሲ፣ ኣብዚ ጉያ ዝመልኦ ዓለም ሲ በጃኹም እንዶ ኢሉ፣ ህድእ በሉ እሞ ኣስተብህሉ ኢሉ። ኣነ ኣምላኽ ምዃነይ ከኣ ፍለጡ። እግዚኣብሔር ኣምላኽ ዝበሎ ነገር ከኣ ዝፍጽም ኣምላኽ። ዓለም ከኣ ካብዚ ትንቢታዊ ቃል ምልቕ ኣይትብልን። ሰማይ ምድርን ክሓልፍ እዩ፣ ቃለይ ግን ኣይሓልፍ እዩ። ቃል ኣምላኽ ዝሓልፍ ኣይኮነን። እግዚኣብሔር ንቃሉ ኣየሕልፎን እዩ። ምኽንያቱ ሓንቲ ነገር እኳ ንቑጣ እኳ ተኾነት ካብ ቃል ኣምላኽ ኣይትሓልፍን እዩ። ኩላ ነገር ክትፍጸም እያ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንታይ እዩ ዝብለና? እዚ እዩ። ድሓር እንታይ ኢልና? ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከልኩም፣ ኣብ ማእከል ኣህዛብ ልዕል ክብል እየ፣ ኣብ ምድሪ እውን ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና፣ እምባና ይኹን እግዚኣብሔር ኣምላኽ ይባረክ። ኣሜን። እግዚኣብሔር ይባርኩም ኣሕዋተይ። እዚ እዩ ሎሚ ዘየህድኣና ነገር እንተሎ ይደርበ። ሓደ ግዜ ዮናስ ዝፀዓነት መርከብ እንዳኸደት ከላ ኣብ ምድሪ ብምልእታ ማዕበል ኩሉ እንታይ ኮይኑ? ተናዊፁ። ተናዊፁ። ኣብ ውሽጢ መን ስለ ዝነበረ እዩ? ዮናስ እዩ ነይሩ። ዮናስ ከዓ ፍቃድ ኣምላኽ ከም ፍቃድ ኣምላኽ ዘይኮነ። ምክንያቱም ናብ ተርሴስ ናበይ ኪድ እዩ ተባሂሉ? ናብ ነነዌ ኪድ ተባሂሉስ ናብ ተርሴስ ዝኸይድ ዘሎ እዩ። ስለዚ ኣቑሑ እንተደርበዩ ሃዲኡ ዶ? ወይ ዝኾነ ነገር ኣርማድዮ እንተደርበዩ ሃዲኡ ዶ? እንታይ ምስ ኮነ እዩ ደኣ ሃዲኡ? እቲ ከም ፍቃድ ኣምላኽ ዘይኮነ ነገር ምስ ተደርበየ ግን እንታይ ኮይኑ? ህድኣት መፅእ። ኣሕዋተይ፣ እግዚኣብሔር ሰላም ሂቡና ኣሎ። ሰላምና ግን ክንሕልዎ ዘለና ንሕና ኢና። እንሕልዎ ከዓ ከም ፍቃድ ኣምላኽ ዘይኮነ ነገር ኣብ ህይወትና ኣይነእቱ። ናይ ኣምላኽ ነገር ክትሕዙ ከለኹም ሓጎስ ኣለኩም፣ ሰላም ኣለኩም። ናይ እግዚኣብሔር ክትሓስቡ ከለኹም ራህዋ ውሽጥኹም ቁሱን እዩ። ናይ ኣምላኽ ነገር እንድሕር ደኣ ዘየእቲኹም ግን ኣሸጋሪ። ኣብ 2015 ኣሕዋተይ እንታይ ይሃልወና? እግዚኣብሔር ዝዓየሉ ዘመን እዩ፣ ዝሰርሓሉ ዘመን እዩ። ኣብ ህይወትኩም ፕላን ይሃልኹም። ኣብ ህይወትኩም ምስ እግዚኣብሔር ክሰርሕ የበሉ፣ ምስ ኣምላኽ ክገብር የበሉ። ኣምላኸይ እዩ ኣብዚ ዓመት እዚ ክውስን የበሉ። ከም ፍቃድ ኣምላኽ ዘይኮነ ነገር ክድርብየ፣ ኣብ መዕቆብየይ እግዚኣብሔር ክገብር እዩ፣ ምስ ኣምላኸይ ከዓ ክነብር እዩ። ስለዚ ንሱ ፀግዐይ ክገብሮ እየ ኢልኩም ኣብ ኣምላኽ ተኣመኑ። ዘዋፅእ ንሱ እዩ። ኩነታት ኩሉ ኣይዋፅን። ነገራት ክሓልፍ ይኽእል ይኸውን፣ ኩነታት ክመፅእ ይኸውን። ኣሕዋተይ፣ እግዚኣብሔር ኣምላኽ ይባረኽ። እግዚኣብሔር ረዲእና እኮ 2015 ብህይወት ዘለና፣ ብጥዕና ኣለና፣ ብሰላም ኣቲና ብሰላም ንወፅእ ኣለና ኣለና። ንህይወትና ሓንቲ ሲሸር ሃይት የብልና። ነፍስና ሓንቲ መዓልቲ ካባና ተፈልያ እንድሕር ከይዳሲ እንታይ ንገብር? ከይዱ ተወዲኡ ማለት እዩ። ስለዚ ኣሕዋተይ፣ እቲ ሓቀኛ ፀግዕን መዕቆብን ዝኾነ እግዚኣብሔር ንምረፆ። ምስኡ ንኹን፣ ምስኡ ንልገብ። እግዚኣብሔር ፀግዒ፣ ዋልታ፣ ዕርዲ እዩ። ስለዚ ዳዊት ኢሉ፣ እግዚኣብሔር ኣምላኽ ንዓና መዕቆብን ሓይልን ብፀበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ ማዕሙቕ ባሕሪ እንተተናወፁ፣ ማያት እንተሃመመን እንተዓፈረን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይክንፈርህን ኢና። እግዚኣብሔር ኣምላኽ ይባረኽ። ንምንታይ? እግዚኣብሔር ኣምላኽና መዕቆቢ ስለ ዝገበረና። ንምንታይ? ኣብ ኣምላኽና ስለ ዝተፀጋዕና። ኣሕዋተይ፣ 2015 ካልእ መዕቆቢ የብልና፣ እግዚኣብሔር ግን መዕቆቢና እዩ። 2015 ነገራት እንዳኸፍአ እንተኸደ እኳ እግዚኣብሔር ግን ሰንደቕ ዕላማና እዩ። ንዑ ልዕል ክነብሎ ኢና። እግዚኣብሔር ልዕል ኣብልዎ። ሰባት ኣመስግኑ እንተኽኢልኩም፣ ባርኹ፣ ኣብ እግዚኣብሔር መዕቆቢኹም ግበሩ። እቲ እግዚኣብሔር ዝፈልጥ ህዝቢ ከዓ እንታይ ክኸውን መስለኩም? ኣብ መከርኡ ሲ ንኣምላኹ ንእግዚኣብሔር ልዕል የብሎ። ሃሌሉያ። ኣብ ዘይጥዕም ኩነታት ሲ መን እዩ ሰንደቕ ዕላማ ይብል? እግዚኣብሔር ኢሉ ከዓ ልዕል የብሎ። ሽዑ ኩነታት ይለዋወጥ። እግዚኣብሔር ኣምላኽ ይባረኽ። ከምቲ ጳውሎስን ሲላስን ኣብ ቤት ማእሰርቲ ከለዉ እንዳተሃረሙ ከለዉ ንእግዚኣብሔር እንታይ ገይሮም? ኣመስጊኖም። እግዚኣብሔር ዝፈልጥ ከዓ እዚ እዩ። እግዚኣብሔር ኣምላኽ ይባረኽ። ኩላትና ሓፍ ኢልና ክንጸሊ ኢና።